ስለተምልኽ እዩ ኣምላኽ ጎይታይ ጣዖት ኣይኮናን ነምልኽ፣ ዳጎን ኣይኮናን ነምልኽ። ኣምላኽና ዝሰምዕ ዝርኢ ዝዛረብ እዩ። ኣሜን። ዝምልስ ኣምላኽ እየ ዘምልኽ እስከበል እስኪ ተዛረብ። ዝምልስ ኣምላኽ እየ ዘምልኽ፣ ዝምልስ ኣምላኽ እየ ዘምልኽ፣ ዝሰምዕ ኣምላኽ እየ ዘምልኽ። እስኪ ደድሕረ ይበሉ፣ ዝሰምዕ ኣምላኽ እየ ዘምልኽ፣ ዝምልስ ኣምላኽ እየ ዘምልኽ። ዘምልኾ ኣምላኽ ዳጎን ኣይኮነን፣ ዘምልኾ ኣምላኽ ሃይማኖት ኣይኮነን፣ ድምልስ ኣምላኸ ዘምልኽ። ኣሜን። እንኳዕ ናብ ቤት ኣምላኽ ብሰላምን ብድሓንን መጻኹም። ህዝቢ ኣምላኽ ኣብዚ ቦታ እዚ ክንርከብ ክንደይ ሰናይን ክንደይ ጥዑምን እዩ። ስለዚ ፈተና ኣይኮነን፣ ስለዚ ጣዕመና ኣይኮነን፣ ግዜ ስለ ዘለና እውን ኣይኮነን። ኣብዚ ተረኺብና ዘሎና ካብኡ ስለ ዝኾነ እዩ። We can't think for granted can was doing khalnina naz neger zi nsu unta dey bil neru zi neger zi ay mkhonan na abet egziabher nqwa besalaman bidhanan matsaqhu abet egziabher hagossallo abet egziabher salam allo abet egziabher araftallo amlakh kazmilles amlakhi amlakh kizmilles amlakhi yes እዛ ኣምላኽ እዚ ኣሜን ኣሜንን እወን ዝኾነ ኣምላኽ የሱስ ጎይታ። እስኪ በዚ መዓልቲ እዚ ድማ ንስሙ ክንባርኽ ኢና፣ ዝገበረልና ክነስተንትን ኢና፣ ናብቲ መቕደስ ክንኣቱ ኢና፣ ንስሙ ክንባርኽ ኢና። ሃሌሉያ። በዛ መዓልቲ ኣምላኽ ዝገበራ ክንሐጎስን ባህ ክብለልናን ይግብኦ እዩ። ኣሜን ዶ? እዛ መዓልቲ ናይ ኣምላኽ እያ። ብዛዕባ ፅባሕ ኣይትጨነቑ ኢሉ ኣለ እግዚኣብሔር። ናይ ፅባሕ ክፍኣታ ይኣኽላ ኢሉ ቃል እግዚኣብሔር። በዛ መዓልቲ እዚኣ ግን ክትሐጎስ ይግባአካ እዩ። ኩነታት ካብ ዘይገድስ ነገር ካብ ዘይገድስ ኣምላኽካ ህያው ስለ ዝኾነ ጥራሕ ኣምላኽኪ ህያው ስለ ዝኾነ ጥራሕ ትሕጎስ ይግባአካ እዩ። ምክንያቱ ንሱ ልዕሊ ኩሉ እዩ፣ ንሱ ልዕሊ ኩሉ እዩ። ኣሜን ዶ? እስኪ ካብቲ ዘለናዮ ተሲእና ልዕሊ ኩሉ ኢኻ ክንብሎ ኢና። ሃሌሉ። ልዕሊ ኩሉ ኢኻ እግዚኣብሔር፣ ልዕሊ ኩሉ ኢኻ እግዚኣብሔር። መልሲ ጸሎትና ኢኻ። ሃሌሉያ። ርኢኹም ኣብቲ እግዚኣብሔር ዘዳለወልካ ነገር ክትመጽእ ክትጅምር ከለኻ ሰይጣን ብዙሕ ዕንቅፋት እዩ ዝመጽእ። እግዚኣብሔር ስፔሻሊ እንድሕር ሰናይ ነገርን ጽቡቕ ነገር ንዓኻ ዘዳለወሎ ሰይጣን ስቕኢሉ ይርእካን እዩ። ከምዚ ፓስተር ክምስክረልና ዝጸንሐ እዩ። ብብዙሕ ነገር እዩ ዘባጽወልካ፣ ብብዙሕ ነገር ርብሸካ፣ ግን ኣይዕወትን እዩ። ኣሜን። የሱስ እዩ ዝዕወት፣ እቲ ውሽጥኻ ዘሎ እዩ ዝዕወት፣ ንስኻ ኢኻ ትዕወት። ኣሜን ዶ? ፓስተር ርኢኹም ሞዶ ተዓዊቱ መጺ ኣሎ ሕማማይ ሓዞን የሱስ ጎይታ እዩ። ምክንያቱ ኣምላኹ ህያው እዩ። ኣምላኽና ህያው እዩ። ኣሜን ዶ? የሱስ ጎይታ እዩ። ንነምልኾ ኣምላኽ ንፈልጥ ኢና። ኣነ ሰብ ክርኢ መጻኹን። ሃሌሉያ። ኣነ ነቲ ዘምልኾ ኣምላኽ ከምልኽ ኢለ የመጺ። ነቲ ብውስጠይ ዝረአየኒ ኣበይነይ ዝፈልጠኒ ነቲ ዝደገፈኒ እግዚኣብሔር ንዑ ከምልኽ ኢለ የመጺ። ኣሜን ዶ? ሎሚ ነዚ እግዚኣብሔር ክተምልኽ እንተመጺኻ ኣምሊኽካ ክትወፅእ ኢኻ። ሰብ ክትርኢ ተመጺኻ ግን ኣይትርእን ኢኻ። የሱስ ጎይታ እዩ። እስኪ ኣምላኽ ተመስገን በሉ። ሃሌሉያ። ነቲ ተምልኾ ኣምላኽ እስኪ ተዛረበት ሰዓት። ሃሌሉያ። ኢማጃ ማጋ ማጋ ማቲኒ ሚትያ ማጋ እወ ብዝሓለፍናይ ኩሉ ዝተሰከመና። ሃሌሉያ። በቲ ዘይንኽእሎ ፀይሩ ዘሕለፈና እግዚኣብሔር ብኽእለትና ዘይኮነ ብሓይልና ዘይኮነ ንምክሓሉ ነገር ዘይብልና ክነሱ እቲ ዝመጸስ ክጐብጠና ዝኽእል ክነሱ እግዚኣብሔር ግን ልዕሊ ማዕበላት ገይሩ ዘሳገረና ኣምላኽ ይባረኽ። እግዚኣብሔር ይባረኽ። ሃሌሉ ማግራ ባጋና ማሽሉ ነገር ስም ኣምላኽና ይባረኽ። ስም የሱስና ይባረኽ። ኣይኮነን ብኽእለትና ንሰይጣን ስዒርና በቲ ዝህብና ኩሉ ሓሊፍና የሎና ዝሓለፍካ ብኣምላኽ። ኣሜን ዶ? ስም ኣምላኽና ይባረኽ። ስም የሱስና ይባረኽ። ኣይኮነን ብኽእለትና ንጸልማት ስዒርና በቲ ዝህብና ኩሉ ሓሊፍና እዩ። ኣይኮነን ብኽእለተይ ንጸልማት ስዒረ በቲ ዝህበኒ
كل حالي في يلقه سم أملاقنا بار سم يسوسنا بار أي كون بخلتنا نتسأل ما تسعيرنا بتذهبنا كل حالتنا ዝገርመኩም ናይቲ ማሊየ ክዝክር ከለኹ ብጣዕሚ እየ ዝነብዕ ይኖ ብሓይለይ ክኽእሎ ይወፃኹም ይኖ ናይቲ ማልና ናይቲ ማሊየ ኣነ ብኽእለት እያ ይወፃኹም ንኻልእ ሰብ ቀሊል ክኸውን ይኽእል እዩ ካብቲ ኣነ ዝወፃኽዎ ማእሰርቲ ግን እግዚኣብሔር ተደይ ኮይኑ ዘናግፍ ሰብ ኣይነበረን ኣብዚ ደው ከብል ዝኽኣለኒ እግዚኣብሔር ይባርኽ ስም ኣምላኽና ይባርኽ ሚሱስና ይባር ኣይኮነን ብኽለትና ንጸልማት ስዒርና በቲ ዝህብና ሙሉ ሓሊፍና ይሉ እስኪ ቅድሚ ምዝማረይ ንድሕሪት ተመሊስኩም ክትሓልፍ ክትርእይዎ ዝደልዮ ነገር ኣሎ ይኖ ብዓቕምኹም ክትሐልፍዎ ዘይትኽእሉ ነገራት እዚ ሎሚ ከመይ ክኸውን ይኽእል ሎምስ ኣኺልኒኡ ጠፊአ ዓቕለይ ኮ ፀቢብኒ ክወፀ ይከኣልኩን እዚ ነገር እዚ እንታይ እዩ ሎምስ ዝረድእ ህሉ ዶ ዝበልናዮ እዋን እግዚኣብሔር ኣሕሊፉ ደው ዘበለና ስሙ ይባረኽ ልበይሲ ይሕጎሳሉ ልበይሲ ሕጎሳለው ልበይሲ ሕጎሳለው ዝረኸቦ ስለ ዘለዎ እምበር ሓጎሲ ኣይመፅን ስቂልካ ኣባዶ ቦታ ንሓጎስ ገንዘብ ኣየምፆ ንውሽጣዊ ሰላም ዘምፅኦ ነገር የለን ጐይታ እንተደይ ኮይኑ መፍትሕ ኢየሱስ እዩ ኣሜን ዶ Hallelujah. Imanda namas rabagana masuri begene mitya magra bagaras. Yesusum kai barakh. Atatrad an egziabher tabarakh. Night mali amlakh. Nailomi amlakh. Night sibahay amlakh niskhaykha. Kamtin akhat aminat halafkot mali. ሎሚ ጽባሕ ክሓልፎ የሱስ ጐይታይ ሃሌሉያ ከጸበኒ ባዓለይ ብዘምጻፍዎ ኮኮብልል ከሽበር ኣብ ዙርያይ ብሓሳብ ክወሓድ መተውን መውትን ሲነ ዓቕለይ ከጸበኒ
በረከት ለካመሳይ ተርጎም ህይወት ካልኝ ካለበት ከጸበርኒ ባዓለይ በዘምጻፍዎ ኩኹብል ከሽበር አብዙሪያይ በሐሳብ ዋሃድ መተውን መውትን ሲነ አብለይ ከጸበርኒ በረከት ለካመሳይ ተርጎም ህይወት ካለበተ ባዓለይ በዘምጻኽዎ ኩኹብል ከሽበ አብዙርያይ በሓሳብ ዋሓድ መተውን መውት ሲነ ዓቅለይ ክጸበኒ ብርግት ኔካ መሳይ ትርጎም ህይወት ክንካኒ ካበዩ ኮይኑለይ ምሳይ ምህላውካ ተፋኮና መልኩ ህይወት በመሃብካ አብቂዑ ዘይከወንዩ ሐጂብ ዝበልኩሉ እድጋኒ ብሓራጌ ኣፍደጋኒ ብኹሉ ኣፍገርካኒ ብኹሉ ኣፍገርካኒ ብኹሉ ኣፍገርካኒ ብኹሉ Redikan Tasakim kaniga Bibadalei Baba sayin hokal lakho Redaye kon kanai Degif kani habhib kani magos kon kani Nay mahrata dawka tashki manani Abzel lakhwa khayo o Jesus mahani o Jesus mahani o Jesus mahani Ashkin kani ga bibadalei baba sayra hokalqo radaye kon kanai de gif kanne habhe kanne magos kon kanne nay mehre zera ukat sheki marani az zelqo wa khayo o jesus mat ale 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 hallelujah jesus mat ale ازخرن ازخر كمي سجريو ازمبا ازمبا كمي حالفيو ازخرن ازخر كمي سجريو ازمبا ازمبا كمي حالفيو نسخا نسخا مسايت زيت خوانسي برتوع مايات موحات زيب لعلك بحاكي نسخا قن مساي مساي نير كاسعو عسكير كالنيغا حاكير كاخاقو سالخه ابزي ابسح كامي
أزخرن كمي سجيريا أزنبا كمي حالفيا أزخرن كمي سجيريا أزنبا كمي سجيريا نسخا مسايت زيت كونسي أبوي ميات بوحازر أسكب بغالات كات هزار بنسخا نسخا أسكب الهللويا نسخا مسايت زيت كونسي أبوي ميات بوحازر لعلي بحاكي Bye-bye.
زام لخ نفكروين هللويا نسون يفكرناي زتسكمنا املاح يبارخ امين دو زتسكمنا املاح يبارخ اسكنز غويتا بللتام بتقعيتن حنسا هللويا.